إرترا رئيس المركب استجابره تدقاقامي فتنا يسلطن تحرزينا فولي مدلاو كهلونايو إثيوبيا قبطن سودانن أب لعلي أملالا قدب هداسي إثيوبيا أب كايرو أب زسالتو أخيبا نناي غزار سنوطن حيزن نخميايت أوسينن إثيوبيا بوغنا نناي حايلت ألبان مملا بمسارة زلوات المي كامت تتقبر عفليت ألا يبل ريبورت ملسكاتشو عمها بتر سلطان كأربويو نلعلي عمز تقارص الزب سلستين هاجرات قبطي سودانن إثيوبيان زحلف الصومن أب كايرو قصيلالو منستر هابتما إثيوبيا أتو سلش بكالالو من غازت أنياتات بزعبات أب كايرو زتسالت أخيبا أب زهو مجلسي قبطي كابت نبور وزبلا كم أول مستي أب سودان استخزته بوليتيكا وهوكت أب قمزيتو مكراها صب حيزا كم زقربت قليتهم كم ديبالو ዋነኛው ከግብጽ አካባቢ ቢነሳው አዲስ ፕሮፖዛልም ይሁን ጥያቄዎች ከኦፕሬሽን አኳያ የሚመጡ ችግሮች ናቸው ካብ ወገን ግብጽ ዝቀረቡ ጥናትን መደባትን ምስ ኦፕሬሽን ዝተተሓዙ ጸገማትዮም ንኣብነት ዓመታዊ መጠን ዋሕዚ ከይነከየ ኣስታት 40 ቢልዮን ካብ ግድብ ህዳሴ ንክልቀቕ ሓቲቶም ኣለዉ ብኣና ወገን ግና እዚ ተቐባልነት የብሉን ናብ ከምዚ ዝዓይነቱ ዘገድድ ውዕል ክንኣቱ ኣይንኽእልን ኢሎም እቶም ሚኒስትር ኣብ ዘረቦም ኢትዮጵያ ብዓለም ለኻዊ ሕጊ ወሓስቲ ሩባታት ተመርኩሳ ንሕቶ ግብፂ ከምዚ ነጸገቶን ከምዚ ተቃወመቶም ሓቢሮም ዶክተር ስለሺ በቀለ ሰለስቲየን ሃገራት ኣብ ሳይንሳውን ዘሻራውን ዛዕባታት ዝተመርኮሰ በዓል 5 ነጥብታት አጀንዳ ሒዘን لزبان كم زغطلا قليتهم اللو يبل ريبورترنا ملسكاتشو أمهازل آخر ريبورت أب إثيوبيا معرب ولقات مالي أب حدنا منقص وتهدراو سفر بزت دربي بوم بحد سبت قتلو خال أسل استخاقو سيلم كبلو أم حدارة الزوبا فليتهم نزنايت مال متقعت بوم بخونا قدم كبل أب كتما قولي سوز تفت سما قتلت كنتبات كتما زفت سما أب تخباب زنك أساقس عطو قجل أو نقشاني يكبلو أم حدارة الزوبا أتو إلياس أمتان فيو إيقاليزهم مجالنا مديستي كامبي ورانا كيسة بندر بتمي أبمن دب زعبات استفدت متقعت بومبن أب كتما قوليسو أب لعلتهم كنتيباس وقمت 5 توسدن حابري تابت حنا له أب كلتي بوتا نتمتقعت استفدت نزت تقبر لهم مصوعتا سلام زي تقبله أب جاكاز ترفنا أونق شنيع عطقات مخانو ميوزح الساب يمزبولهم ما راح تعطوا قجل يوز تبع لكم ساد الربا ويكا أجال ميرون بسلكين VOA نزخ ستات ملاشي بلولهم أنا الركعتي وراني بلسمة أورومو ورانا وليد مالي أمتا سنومو عطوق نتعنت أورومو تعاتيقو قبل علزن قساقس انت زي كوينو بمنقص تتحيزوم بسمنا قفعي قبل علز فتساموم زلو سبات بوم بعيد دربنيو إذا خص زي أي ملكتناني والتعدرات منقصتي بعلم بوم بدربيوم نتمت قعت 5 فتسامو حابريتا لنا نتم كنتي باختما قولي سون نحنا أي قتلنا يوم نيزبالي منقصتي قبل علزي فلوت عطوقات سوقم تخوصي دي تباهيلو مستنقري نزو سقمتታት ወሲድኩም ይبሃል ንዝብልውን እትመርሐት ዕጡቅ ጉጅለ አሉ ታሂብ ለኸብል ናኮር መልካ ካብ አምቦ ሓቢሩሎም عبي قويا سلام الريتشا أب كتم أديس أبا 11 مسكرم كل 2012 عام تمرت إثيوبيا 5 زكاية تجلسوا اتخابنا بين مسكلات دواوي زكاية قويا سلام الريتشا 10 كيلومتر كم زشفن نزل زدلو كل مدلعات كأهم استزازمة بيرو بحلن توريزمن كوميشن سبورت أوروميان فيدريشن أتلتيكس أوروميان بحبار لومي أب أديس أبا أبي صحفة بريزيدنت أوروميا بحبار أبزهابو مجلسي قليتهم على خبل مختار جمال كاب أديس أبا حبير اللون زي راديو دمت أمريكا يوم أب إسرائيل أب استجبر مرجع مبعثها وصيتات قدم المنستر بنجامين نتنياهو أبزحها منابر بزي مركبهم نعاوت عنقفات كم زقات أمامي قلت علوم بتمساسالون مودا درتم أزاز سراويت إسرائيل نبر بيني غاتيز أبزحها منابر يرخبون نتنياهو أب تل أبيب لومي نقل دقفتهم مدحري يقري تحرقمي دحري مززا متمرجع مدرقيرم نيرم أبزن زمز معلتات دلدل صيوناو منقست نممسراتن حدقنيا تصرص يوناوينت زخنا منقست خيق او نمقتان دردرات كنصويعنا ايميلوم نتانياهم
መባእታዊ ውጽኢት ከም ዘርእዮ መወዳድርት ነታንያሁ ዝኾኑ ሰማያውን ጻዕዳን ፓርቲ ቤኒ ጋንቲዝ ንናይ ነታንያሁ ሉኪድ ፓርቲ ብምቕዳም ነታንያሁ ቀዳማይ ሚኒስትር ናይ ምዃን ዕድሎም ሃሲዎሎም ነታንያሁ ቅድሚ ምድምዳመይ ንወግዓዊ ውጽኢት የዝጽበይሎም ኣለዉ መወዳድርቶም ጋንቲዝ ብወገኖም እንደገፍቶም ኣብ ዝስምዕዎ መደረ ናይ ህዝቢ ዝኾነ መንግስቲ ከቐውም ይብሉ לפי התוצאות המסתמנות נתניהו לא הצליח במשימתו. ካብሎም ሸታት ሒዙ ዝገፍሐ ድሌት ህዝቢ ዘንጸባረቕ ናይ ሓድነት መንግስቲ ንምምስራት ምስ ነፍሲ ወከፍ ንምዝርራብ ወጢነለኹ እዮም ኢሎም ናይ መወዳእታ ዕላዊ ውጽኢት ምስ ተገልጸ ፕረዚደንት እታ ሃገር ምስ መራሕቲ ነፍሲ ወከፍ ፓርቲ ተዘራሪቦም ሓዲኦም መንግስቲ ክምስርቱ ክሓቱ እዮም ፕሬዚደንት ዶናልድ ትራምፕ ንሮበርት ኦብራየን ሓድሽ ኣማኻሪ ሃገራዊ ድሕንነት ገይሮም ሸሞም ሮበርት ኦብራየን ኣብ ዝሓለፈ ሰሙን ንዝተባረሩ ጆን ቦልተን ክትክእዎም እዮም ትራምፕ ንዘፍለጡ ኣብ ናይ ትዊተር መልእኽቶም ንጆን ቦልተን ኣብ ጉዳይ ሰሜን ኮርያ ቬኔዙዌላን ዝነበሮም መርገጽ ብምውቃስ ምስ ኣገደስቲ ዝኾኑ ሰበስልጣናት ምምሕዳር ዘይቃደው ዝነበሩ ሰብ እዮም ክብል ወቂሶም ኣለዉ ኦብራየን ራብዓይ ናይ ፕሬዚደንት ትራምፕ ሃገራዊ ኣማኻሪኦም ካብ 5 ዝቐረቡ ሕጹያት ካዮም ተመሪጾም ናይ ዩናይትድ ስቴትስ ፕሬዚደንት ዶናልድ ትራምፕ ኣብ ጽባሕቲ ናይ ዝሓለፈ ሰሙን ኣብ ልዕሊ መፍረይ ምህርቲ ነዳዲ ዘይቲ ስዑድ ዓረብ ዝተፈጸመ ዩናይትድ ስቴትስ ከዓ ኢራን ያጌራቶ ዝበለቶ መጥቃዕትታት ድሮንን ሚሳይላትን ኣብ ልዕሊ ኢራን ጽኑዕ ማዕቀባት ኢኮኖሚ ከም ዝውስኹሎም ረቡዕ ኣፍሊጦም ትራምፕ ኣብ ናይ ትዊተር መልእኽቶም ንሚኒስትሪ ገንዘብ ስቴቨን ሙኒች ነቲ ዘሎ ማዕቀባት ኢራን ከጽንዑ መምርሒ ከም ዝሃቡ ኣፍሊጦም ኣለዉ ትራምፕ ነዚ ትእዛዝ ዝሃቡ ሚኒስትሪ ወጻኢኦም ማይክ ፖምፒዮ ሎሚ ምስ ሰበስልጣን ስዑዲ ብዛዕባ ተኸዋሃብ ዘለዎ ምላሽ ንምዝርራብ ናብ ጅዳ ኣብ ዝኸዱሉ እዩ ኣብ መወዳእታ ኣብ ሞንጎ ወታደራዊ ሓይሊ ማይንማርን ካቺን ናይ ነጻነት ሓይልን ዘሎ ግጭት ነቲ ሃገር ናብ ስእነት መሬት ምምዝባል ዜጋታት ምብትታን ስድራ ቤታት ዝኣመሰሉ ቁጠባዊ ጸገማት ይፈጥር ምህላው ይግለጽ ኣሎ ብዙሓት በርማውያን ደቂ ኣንስትዮ ናብ ጎረቤት ሃገር ቻይና ብምኻድ ንዘይ ሕጋዊ ምስግጋር ሰባት ግዱድ መርዓን ይቃልዓ ምህላውን ብተወሳኺ ይግለጽ ኣሎ ስቲቭ ሳንፎርድ ምስተሓለቀ መሰላት ጉዳያት ግጭት ሰሜን ማይንማር ዘዳለዎ ሪፖርት ዊንታ ኺዳነ ሒዛቶላ ኣብ ሰሜናዊ ክፋል ማይንማር ዝርከቡ ስራሕ ዘይብሎም ባሻሓት ዝቁጸሩ ካብ መነባብሮኦም ዝተመዛበሉ ስድራ ቤታት በብግዚኡ ኣታው ንምርካብ ናብ ቻይና ይስደዱ እቲ ኣብ 2015 ዝተዛዘመ ሓደ ቆልዓ ሙላድ ዝብል ፖሊስ ቻይና ድማ ቀንዲ ጠንቂ ምዃኑ ይግለጽ ምክንያቱ ኣብቲ ሃገር ቁጽሪ ደቂ ተባዕትዮ ካብ ቁጽሪ ደቂ ኣንስትዮ ኣዝዩ ዝበዝሐ ብምዃኑ ብዙሓት ዝምርዓወን ወይ ዝወልዱለን ደቂ ኣንስትዮ ካብ ጎረቤት ሃገራት ንምምጻእ ይግደዱ ዝበዝሐ ግዜ ድማ ኣብቲ ኣፋፊ ኩነታት ዘለዋ ንሓደጋ ይቃልዓ ስማ ክትገልጽ ዘይደለየት ሓንቲ ጓል ኣንስተይቲ ብመገዲ መሓዙታ ስራሕ ንምርካብ ናብ ቻይና ምምጻን ድሕራ ግን ሓለዋታ ጥፍያ ጁሆ ከም ዝተታሕዘት እውን ትገልጽ I've suffered and lived in terrible conditions. በብዙሕ ስቃያት ኣብ አጸጋሚ ኩነታት ነበር ነረ ግዳይ ጾታዊ ዓመጹኒ ወላ እኳ ምስኦም ንምድቃስ ፈቃደኛ እንተዘይነበርኩ ኣገዲዶምኒ ዓሚጽኒ ድሕሪኡ ድማ ነፍሰ ጹር ኮይነ ትብል ወላ እኳ ገለ ካብዞም ጉዳያት ብንጹር ገበን ከም ዝተፈጸመ ዘርእዩ እንትኾኑ ገለ ድማ ኣብ እዋን ብስምምዕ ስድራ ቤታት ዝካየዱ መርዓ ከም ዝያዳ ገዝሚ ምሃብ ዝኣመሰሉ መብጻሕታት ብምሃብ ጀሚሮም ዳሕራይ መልክዖም ዝቐየሩ እዮም ተሓላቕ መሰላት ዝኾነ ማሕበር ደቂ ኣንስትዮ ካቺን ስድራ ቤታት ካብ ዘለዎም ትምኒት ዝብገስዩ እንተኾነ ወለዲ ሳዕቤነቶም ብስምምዕ ወለዲ ዝፍጸሙ መርዓ ዝተረድኡ ኣይመስለናን ይብል ሓንቲ ካብ ኣባላት ዝማሕበር ሰንካሃም ከም ስትብል I think many of the parents want their daughter to marry መብዛሕትኦም ወለዲ ደቆም ንቻይናዊ ሰብኣይ ክምርዓዋ ይደልዩ ምክንያቱ ዝሓሸ ናብራ ክረኽባ ስለዝደልዩ መንግስቲ ቻይና ንዜጋታቱ ብዝሓሸ ኩነታት ይሕዙ ኢሎም ስለዝኣምኑ እውን ይትብል ኣብ መንጎ መንግስትን ተቃወምቲ ካቺን ኣብ ቀረባ ዝተላዕለ ሓድሽ ግጭት ድማ ነቲ ተጀሚሩ ዝነበረ ልዝብን ምርግጋእቲ ዞባን ደው ክብል ኣገዲድዎ ኣሎ ተሓለቕቲ መሰላት ድማ እዚ ነቲ ገበናት ዘይሕጋዊ ምስግጋር ሰባት ክውስኽ ዝገብር ይኽብሉ ስጋቶም ገልጹ ኣለዉ ዜና በዚ ተፈጺሙ نمسكن من نيان زينا زردي دمس أمريكا ونايل معانتي سبساب كنحلف
ኣብ ዩናይትድ ስቴትስ ምስ ናይ ፕሬዚደንት ትራምፕ ዘርአው ትሕዝቶ ዘለዎ መደረታትን ኣብ ዘርኢ ዝተመስረተ ፖለቲካዊ ኣፈላላያትን እናዓበየ መምጽኡን ኣሜሪካዊ ምዃን ዘለዎ ትርጉም ክትዕ ክሕድስ ገይሩሎም ኩሎም ስደተኛታት ዝተፈላለዩ ባህልታት ናብ ዝሓቁፍ ኣሜሪካዊ ናይ ምዃን ሕልሚ ሎሚ ብሕቶታት ተኣማንነት ሕጋውነትን ዘርአውነትን ኣብ ዝተሓላለኸ ኩነታት ኣትሎም ብራያን ባይደን ዝለኣኸ ጸብጸባሎ ገብረ መድህን ካቅርቦ እዩ ፕሬዚዳንት ትራምፕ ብዛዕባ ኣብ ኣሜሪካ ዝነብሩ ሙስሊማትን ሂስፓኒክን ዘስምዕዎ መደረን ስጡም ፖሊስታት ኢሚግሬሽንን ንፖለቲካዊ ከስቢ ክብሉ ብሙሉኦም ጉጅለታት ነገድ ከምዘይ ኣሜሪካውያን ገይሩ ዘዋርድ ይብሉ ናይ ትራምፕ ነቐፍቲ ኣብ ብሩኪንግስ ኢንስቲትዩት ተመራማሪ አንድሪው ፐሪ ከምዚ ይብሉ We know that people are using racism as a way to gain power and resources. ውዒሉ ሓዲሩ ሰባት ዘርአውነት ውሑዳት ብእንግድዓ ካልኦት ስልጣን ጸጋታትን ንምሓዝ ዝጥቀምሉ መንገዲ ምዃኑ ንፈልጥ ኢና እዮም ዝበሉ ደገፍቲ ናይቶም ፕሬዚዳንት ግን እንግሊዝኛ ዘይተምሃሩን ሕጋዊ ሰነድ ዘይብሎምን ስደተኛታት ወይ ካብ ሚኒሶታ ተላዒሎም ኣብ ሶማልያ ምዝርከቡ እስላማዊ ናዕበኛታት ድሕሪ ምጽምባሮም ሙስሊም ኣሜሪካውያን ማሕበረሰብ ንኣሜሪካ ብዛዕባ ዘለዎም ተኣማንነት ሕቶን ስኽፍታታትን ምልዓል ግቡእ እዩ ክብሉ ይከራኸሩ American Enterprise Institute ኣብ ዝተብሃለ ትካል ተንታኒ ፖለቲካ ማይክል ባሮን ከምዚ ይብሉ People have qualms about illegal immigrants, which is understandable. ሰባት ዘይሕጋውያን ስደተኛታት ብዝምልከት ስኽፍታታት ምልዓሎም ርዱ እዩ ዝመስለኒ ስደተኛታት ምስ ሃገርና ክትሓወሱ ዝሰርሓ ትካላት እውን ከምቲ ቅድሚ ሓደ ክፍለ ዘመን ይሰርሕኦ ዝነበራ ኣይኮናን ዘለዋ ኢሎም ዝሓቱ ሰባት እውን ኣለዉ እዮም ዝበሉ ትራምፕ ሕጋዊ ሰነድ ዘይብሎም ሜክሲካውያን ስደተኛታት ገበነኛታትን ገሃስቲ ጾታዊ ዓመፅን ኢሎም ምጽውዖም ፖሊስ ንዝፍጽሞ ጭካነ ንምቅዋም ኣብ እዋን ሃገራዊ መዝሙር ንዝተንበርከኩ ኣፍሪካውያን ኣሜሪካውያን ተጻወትቲ ኩዕሶ እግሪ ምውጋዞም እስራኤል ንግዛት ፍልስጤማውያን መሓዛ ንዝተቃወማ ክልተ ሙስሊም ኣሜሪካውያን ኣባላት ኮንግረስ ዘይእሙናት ኢሎም ምጽውዖም ብምጥቃስ ናይ ትራምፕ ነቐፍቲ ዓለታዊ ወጥሪ ክንህር ገይሮም ክብሉ ይኸስዎም Brookings Institute ተመራማሪ Andrew Perry. You don't have to support a president to be patriotic, and you certainly don't have to support a president to be American. ሓርበኛ ክትበሃል ደጋፊ ፕሬዝዳንት ክትኸውን የብልካን ኣሜሪካዊ ክትበሃል ናይ ግድን ነቲ ፕሬዝዳንት ክትድግፍ የብልካን እዮም ዝበሉ ንትራምፕ ዝከላኸሉ ሰባት ግን ትራምፕ ኣብ ልዕሊ ነቐፍቶምን ፖለቲካዊ መናሓንሕቶምን በሊሕ ናይ ግብረ መልሲ ቋንቋ ምጥቃሞም ዘርአዊ እዮም ዘብሎም ኣይኮነን ክብሉ ነቲ ክሲ ነጽግዎ ኣብ ኣሜሪካን ኢንተርፕራይዝ ኢንስቲትዩት ፖለቲካዊ ተንታኒ ዝኾኑ ማይክል ባሮን ፕሬዚዳንት ትራምፕ ተረባሒ ማዕረ ተጻራፋይነት እዮም ዝብል እምነት ኣለዎም ዘርኢ እምነት ቀለም ወይ ዓለታዊ መቦቀል ብዘየገድስ ዝኾነ ይኹን ንዕኦም እንተነቂፉ ተጸራፊ እዩ ይብሉ ንሶም እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ናብ ፍሉይ መደብ ክንሓልፍ መንግስቲ ኤርትራ ነቶም ንምሕደራ ፕሬዝዳንት ኢሳያስ አፈወርቂ ነቂፍኩም ተባሂሎም ቅድሚ 18 ዓመታት ዝተኣሰሩን ዝተሰወሩን 11 ፖለቲካዊ መራሕትን 17 ጋዜጠኛታትን ክፈትሖም ኣምነስቲ ኢንተርናሽናል ጸዊዑ ኣምነስቲ ኣብ ዘርግሖ መግለጺ መርኣያ እቲ ተበግሶ እዩ ንዝበሎ ናይ 18 መዓልታት ወፍሪ ሚድያ ከም ዝጀመረ እውን ጠቒስሎ በትረ ስልጣን ኣብ ኣምነስቲ ኢንተርናሽናል ዳይሬክተር ጨንፈር ትሕቲ ሰሃራ ኣፍሪካ ዝራሪቡ ዝሰርሖ ክቐርብ እዩ እቶም 11 ፖለቲካውያን መራሕቲ ዝተኣሰሩ ፕሬዝደንት ኢሳያስ አፈወርቂ ሃገራዊ ምርጫ ብምክያድ ንቅዋም ከኽብሩን ልዕልና ሓቂ ከረጋግጹን ንዝጽውዕ ጽሑፍ ብቓልዕ ድሕሪ ምውጾም እዩ እቶም 17 ጋዜጠኛታት ድማ ንመግለጺ እቶም ፖለቲካዊ መራሕቲ ኣቃሊሕኩም ተባሂሎም ከም ዝተኣሰሩ ይዝከር ይብል ኣምነስቲ ኢንተርናሽናል እንተኾነ ኩሎም እሱራት ካብታ ዝተታሕዙ ላዕለት ኣትሒዙ ተሰዊሮም ኣለዉ ክሳብ ሎሚ ናብ ፍርዲ እውን ኣይቀረቡን ኣብ ኣምነስቲ ኢንተርናሽናል ዳይሬክተር ጨንፈር ትሕቲ ሰሃራ ኣፍሪቃ ኣዶተይ ኣክወይ ነዛ ዓለት እዚኣ መዓልቲ ሓዘን ኢሉ ይገልጻ To
Today, the anniversary, the sad anniversary of the detention of... لما عنتي منغستي إيرترا مبل 18 عامت نعسرا بوليتيكاوي مراحتي زأسر الله معلتي زخرية زوم أسرات زرآيهم سبيلن مبزاحت يوم مستعنهم انتهاليهم بهيوت هالو انتخوينهم ون زفل سبيلن شعو غازيطانيا غازيطا ستيت الزنبرة أهرون برهانا تعالت بخمس صعب يذكرها تا جزيتي أنا بحكي أزيا تحزن جزي يعني مسكرم حسرت شمونت تشعل حدا جزيتات قبلو مني وقعد صواعين ثم جزيتنياتات حقت رسل تحاسو زي اللي تقلمي قبل علينا بريتي تفني مالتي جزيتات ناشر شعور عزين مالتي فجي بدي حريقو عب عسر شمونت جزيتات عزين عب على فرانس فلسطين بحريق بعته مجتمع حلطات مالتي كاب جزانا كأصلنا متين مالتي شعو أنا عب جزائي نوركم حتى جزيتا إذا عزوا يسير عزيتن كأني رمالتي بسخوني أي رأني نيري unfortunately أثرت حدا زخون جزيتنياتات تشلو تأثيرهم كلهم تم أوز تأثروا مالتي جزيتا أنا صرح اليوم ولا تنميتن كالوت جزيتات السناداتي صبو أركناتي نيرنا صبو ليلا نيرنا كلهم تم السناداتي نير على الزمن عمد 8 الأسرات ناي مقالح ماتيوس حرطات ولا مكتل أصلا رأيناي كسر بنان بدحني خيلي صبوا بخونه فريند شيبينيرنا مالك عدتي كومنتاتي بخومو خلاصت كوينو زهدن مستحاني سر مستعصري كل نجاري في المتكا مالك وحدات أدل بجبرنا كان نلبكينا تمزبوز حقن عرقاليت ما صرت له الحموش تخابهم درو كم زموتو نسمع مالتي نايتم صرفون بيوت علوتي يلو نايتفلد ኤርትራ ነዚ ኩሉ ናይ ፍትሒ ጥሕሰትና ፈጸመት ከላ ይብል ኣምነስቲ ኢንተርናሽናል ኣባል ቤት ምኽሪ ሰብኣዊ መሰላት ሕቡራት ኮይና ንዝሓለፉ 20 ዓመታት ምቕጻላ መስደመም እዩ ይብል ኣብ ምብራቕን ቀርንን ኣፍሪቃን ዓበይቲ ቃላያትን ኣፍሪቃ ኣተሓባበሪ ኣምነስቲ ኢንተርናሽናል ሰይፍ ማጋንጎ ኣብ ጨንፈር ኣምነስቲ USA ሓላፊ ጉዳያት ትሕቲ ሰሃራ ኣፍሪቃ ኣዶታይ ኣኩዌ ብወገኑ أمنستي إنترناشنال نزغصل 18 معلتات وفري محبراو ميديا كم زجمرت قيسلو علام وحديثنا يو. We will be publicizing the cases and the names of the individuals, how they were detained. نتي زأسروم قداين آسماتومن كنك ألحون كمي كم زتأسرو كنزاربولونينا اسمنغستي إيرترا سمدو زلو منغستات كنزرارب مسوكلت منغستي إيرتراون تراخيبنا زوم نزاربولوم زلنا سبات سلمتاي كم زتأسرون سلمتاي كسابلومي كم زي تفتحون كنال علينا كمون منغستي إيرترا نلعلنا حقن بحاوري مئسارن مسارتاوي سبعوي مسالات نخرقاقز بوليسو نمقيار زوصلو سقمتي كنكتاتلينا እዚ ቀጽሉ ዘሎ ማእሰርቲ ዝሕብሮ ነገር ኣሎ እንተኾይኑ መምሕዳር ፕረዚደንት ኢሳያስ አፈወርቂ ንዝቃወምዎ ንምጭፍላቅ ክሳዕ ክንደይ ክኸይድ ከም ዝኽእል እዩ ዝሕብር ከምቶም ኣብ ኤርትራ ዘለዉ ኣማኢት ናይ ሕለና ኣሱራት እዞም 28 እሱራት ደቂ ተባዕትዮን ደቂ ኣንስትዮን እውን ብዘይ ቅድመ ኩነታትን ብህፁፅን ከፈትሑ ኣለዎም ይብል ኣምነስቲ ኢንተርናሽናል ኣብ ዝዘርግሖ መግለጺ ኣምነስቲ ዘውፅኦ መግለጺ ሓዱሽ ነገር የብሉን ብርክት ዝበሉ ጻዕርታትን ፈተናታትን እውን ሓሊፎም እዮም መንግስቲ ኤርትራ ኣብ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ባይቶ ሕቡራት ሃገራት ኣብ ሕብረት ኣፍሪቃን ካልኦት ዘባውን ዓለም ለኻውን ውዳበታትን ይዋሳእን ይሳተፍን ኣሎ እንታይ ለውጢ ክነምጽእ ኢና ኢልኩም ኢኹም ተስፋ ጌርኩም ኢልናዮ ንኣዶቶይ ኣክዌይ We do believe that the situation in the region has changed dramatically. The changes and reforms that are being initiated in Ethiopia. ኩነታት እቲ ዞባ መሰረታዊ ለውጢ ኣርዩ እዩ ኢልና ኢና ንኣምን ኣብ ኢትዮጵያ ዝተኣታተወ ለውጥን ተሃድሶን ስለምንታይ ኣብ ኤርትራ ዝተለወጠ ነገር ኣይተረኣየን ዝብል ሕቶ ንክልዓል ሓጊዙ እዩ ብዛዕባ እቶም እሱራት መዝርራብ ንክንቅጽሎ ኢና ሎሚ ንከም በዓል ኣስቴር ፍስሓጽዮን أستير يوهانسن بيتروس سولومونن كالوتن إنا نذكر زلنا زبال أمنستي إنترناشنال زوم سبات زيوم ترسيعوم كم زي تعرفون منغست إرترا نرد زنتي حطوتات كملس زغطي كحيلون نتوم أسرتي مغنيات نخبالون مقبارن كم علامة كم استتحزون قليسولو
መንግስቲ ኤርትራን ትካላቱን ግብረ መልሲ መግለጺ አምነስቲ ኢንተርናሽናል ክንረክብ ዝገበርናዮ ተደጋጋሚ ጻዕርታት ኣይሰለጠን እንተኾነ ካብ ሕሉፍ ሪቶታትን መግለጽታትን እዞም መራሕቲ ፖለቲካን ጋዜጠኛታትን ብኽሕደት ዝጥርጥሮም ከም ዝኾነ ይገልጽ እዩ ብዛዕባ ዝጥርጠሩሉ እንታይ መበልካ ኢልና ሓቲትናዮ ንኣዶታይ ኣኩዌ አምነስቲ ኢንተርናሽናል ቅድሚ 6 ዓመት 10 ዓመት እዋን ነጻነት ግን ሓርነት ዘይብሉ ዝብል ሰፊሕ መግለጺ ከም ዘውፅአን ኣብ ኤርትራ ገበን ፈጺምካ ዘብሉ ነገራት ካብ ሃገራዊ ኣገልግሎት ንኽተምልጥ ምፍታን ናይ የህዋ ምስክር ምዃን ኣባል ስድራኻ ካብቲ ሃገር እንተወፂኡን ዝብሉ ይርከብዎም ብኣህጉራዊ መዐቀኒ ንሓደ ሰብ ቅድሚ ገበነኛ ምባልካ ናብ ቤት ፍርዲ ክትቕርብ ግድን እዩ ምስ በለ These people have not even had that fair hearing. And so the government, I think, cannot... ዞም ንዛረበሎም ዘለና እሱራት እቲ ዝነኣሰ እዋን ቤት ፍርዲ እውን ኣይረኸቡን ስለዚ መንግስቲ ኤርትራ መስርሕ ቤት ፍርዲ ከየማልአን ጠበቓ ኣብ ዘይረኸቡሉን ኩነታት ክጥቅኖም ኣይግባእን ስለዚ እቲ ጸቕጢ ኣብ ልዕሊ መንግስቲ ኤርትራ እዩ ዝዓልብ ክፈትሖምን ንዘፈር ፍትሒ ክቕይሮን መሰል ምውዳብን ምእካብን ከኽብርን ንመሰረታዊ ሰብኣዊ መሰላት ከኽብርን ይግባእ ዞም ዝተኣስሩ ሰባት ፈጺሞሞ ዝበሃል ማዕረ ሁከትን ዓመፅን ዝረኣይ ኣይኮነን ምኽንያቱ እቲ መንግስቲ ይኸደሉ ዝነበረ ኣንፈት ስለ ዘጨነቖም እዮም እምነቶም ብጽሑፍ ገሊጾም አምነስቲ ዝዘርግሖ መግለጺ ምስ ማእሰርቲ ሚኒስተር ፋይናንስ ዝነበረ አቶ ብርሃን አብርሀ ዝተኣሰረሉ ቀዳማይ ዓመት እውን ተቃዲየሎ አቶ ብርሃን አብርሀ ኤርትራውያን ስለ ዴሞክራሲያዊ ለውጢ ኢሎም ብሰላማዊ አገባብ ንኽቃለሱ ዝጽውዕ መጽሓፍ ድሕሪ ምውጽኡ ዓሚ ከምዛ ናይ ቱማሊ ነበረ ዝተኣሰረ ብድሕሪኡ ብዛዕባኡ ኣይተሰምዐን ኣበይ ከም ዘለውን ኣይፍለጥን ከምቶም ካልኦት ናይ ሕልና ኣሱራት አቶ ብርሃን አብርሃውን ካብ ዓለም ኣብ ዝተገለለ ምስጢራዊ ስፍራ ተታሒዙ ከም ዘህሉ ዝጠቐሰ አምነስቲ ኢንተርናሽናል ስድራ ቤቱ ብዛዕባ ሃለዋቱ ድዩ ብዛዕባ ኩነታት ጥዕንኡ ደሃይ ከም ዘይብሎም እውን ይገልጽ አምነስቲ ኢንተርናሽናል ናይ ሕልና እሱራት ክብሎም ዝኸኣለ ስለምንታይ ከም ዝኾነ ዝተሓተተ ኣዶታይ ኦኩቤ ናይ ሕልና እሱራት ክብሎም ዝኸኣለ ይብል ሰባት ፖለቲካዊ መርገፂኦም ብሰላማዊ ኣገባብ ክገልጹ ከለዉ ዝወርዶም ማእሰርቲ እዩ በለ እዚ ሰብኣውን ፖለቲካውን መሰል እዩ ኣብ ቻርተር ሰብኣዊ መሰላት ሕብረት ኣፍሪቃ ዝተወቀጠ እዩ መንግስቲ ኤርትራን ካልኦት መንግስታትን ነዚ ጎነፃዊ ኣገባብ ንዘይስዕብ ኣገባብ ቃልስን ክቕበሉ ዘግድዱ ኣድማሳዊ መትከላት ከኽብሩ ይግባእ እዚ እዩ ኣብ ኤርትራ ዕለታዊ ይጠሓስ ዘሎ በለ ኣዶታይ ኣኩዌ ጋዜጠኛታት ቅድሚ 18 ዓመት ክእሰሩ ከለዉ ኣሰናዳእ ጋዜጣ ሰቲት ዝነበረ ኣሮን ብርሃነ ብዛዕባ ሃገሩ ከምዚ ይበል ኩሉ ዝግበር ስራሓት ኣብ ኤርትራ ብዓይኒ ናይ ኢንተርናሽናል ኮሚኒቲ ክትሪኦ ከለኻ ኣይቅቡሉን ሕጂ እቲ መንግስቲ ዝኾነ ይኹን ኣብቲ ሃገር ዝግበር ሓበሬታ ድሕሪ እንደገወት እዩ ከም ዘቃልዖ እዩ ዝፍለጥ ማለት ከምኡ ስለ ዝኾነ ኢኻ ንኣብነት ብዛዕባ መናብሮ ህዝቢ ትምህርትታት እንታይ ይመስል እቲ ዴይ ቱ ዴይ ኣክቲቪቲ ናይቲ ህዝቢ እንታይ ይመስል ከምኡ ዋላ ሪፖርት ክገብሩ ፍቃድ ሓቲቶም ጋዜጠኛታት ኣብኡ ናይ ደገ ጋዜጠኛታት ኢና ንዛረብ ዘለና ማለት እዩ እንተዝኸዱ እስቲል ነቲ መንግስቲ ሓደ ዓብዪ ትረት እዩ ምክንያቱ ንጋዜጠኛታት ናይ ደገ ኾኑ ናይ ውሽጢ بعين ترترى يزريهم كم سليت يزريهم كم ده عينة مينتاليتي زلوا سرعة دما بحجي كم من قد خفيتون خلقت قاعدين يفات نزاخوين ما أخسرهم فكر القاعد يحسني عالم مستوم قداتن مسدرا بيتو من نفت وقن مزوعة هزقرب أمنست انترناشنال سبب سلطان منقست إرترا بهتوصن بزي قلق قدم كونتن نأسرات كفتحهم عتيت الله እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ በብዘረባና ካብ መንግስቲ ኤርትራ ርእይቶ ንምርካብ ዝተገብረ ተደጋጋሚ ፈተነ ኣይሰለጠን ዝምልከቶም ሰበስልጣን ሚኒስትር ወፃኢን ሚኒስትር ዜናን ኤምባሲታትን ግብረ መልሲ መግለፂ ኣምነስቲ ኢንተርናሽናል ክቡና ሓቲትና ፍቃደኛታት ኣይኮነን
ቤተሰቦም ቢራኸቡ ደቆም አይፈልጡ ቤተሰቦም አይፈልጡ ኣብዚ ፍለጥ ተኣሲሮም ዛዕለት እዚኣ ንህዝቢ ኤርትራ መሰልና ዝተቐንጠጠሉ እንታብ ተዛሪብኩም ኣብዚ የለ ቦታ ክትእሰሪኹም ከመፅኣኩም ኢና ዝበሃለላ መዓልቲ ንዝክረላ መዓልቲ እያ እዚኣ ዝክርለ መረሲ ካስያት ኣለለ ዝኸበርኩም ወደ ቋንቋ ትግርኛ ረዳኻ ኮሎራዶ ዛዕባ ናይ ጄስ ኣብታ ሙዚቃ ጋቢዘ ክሰናበተኩም ጀማል ረመዳን መንዩ ኣስሜርኖ ዝብላ ጽባሕ ክሳብ ንረኸብ ድሓን ሕደሩ ሰላም ለይቲ